علال ود أري زبقسو زانتا صحافي إفريم بيّنه عنتني عالم أو تاريخ مصحف ننببكم كلخو اتزنببكو تاريخ حدا نجر سلزة ذكرني مسمعت موزايك بهالي ككافلو باهلوني كوينا دوب إيرتران إثيوبيان زق مسبلة عب كلتشحن حادن ديو كلتشحن كلتن بلكة عب زي ذكرو حدا معالتي عب تستمدب كل أحد كوينة ناي برسونال سراح الناس سراح كون كلخو أزاز تابوت أولاني مس حدا أبال كتشاقاچق سمعكم اتحالافي مس أمريكا تراخب وتهدر ديكون كان النابل نتودي يقوات قولو نبره بوزح كيت أنحي اتودي أب إيدو زنبر ورقاق تجابابيتو بحركان كسل مسيلو كخيد راخوه اتود أريز بحال أزازون بجيدو النانس أرسرنا بانامت أمو مستقند برسونال نايتابوت أولوني على الكفتو يا أخي نوزود مني قفيفهم تيوه أبقوزو انت تصنح محاشنا بله نابتخب قوات قولو تصنحي أبال زخدولو أنفتنا رأيه ات برسونال كاركاريلو سحاق أمو ود أرياي تقاقه أديو تحنن دلخن قوات إراس سددو تسب آيو بله أمو انتاي دادا حانديخم كبل مخنيات متشاقاچق يوم حاتوتو ود أري سمع اسكي السي وتهدر تباهيلو سي بإيدو ونونمس أمريكا يراخب إيلو حاتوتو ات برسونال قريمو انتاي ركبوتا بلا ود أري بعلي فلت إيلو مليسو ندره ناب علال ود أري صنيحة كملو سئي حجنا بعلالهم زخاخرني أم مصحف تاريخ زرخوبكو نباب كملسكم أب كباب شحن حمشتميتن عصر شوعاتن عام تمرت أب كاريبيان زنوبرو سبانياويان غزاتي أم مأكل مكسيكو حدا أزيو حيال امبراطوريا خمزلو چبت زي كونه چمچمتا كسمعو جمرو 4 عامتات أب زي ملء اوان ناي أزتيك امبراطوريا مدينة ناب حمقشتي تغيرت امبراطوريا أزتيك زانتا كوينو ترفه اتي هيرنان كورتيز تباهل اسبانياو غزائي اب تسفح خفال مدر مكسيكو استمسرته حدش امبراطوريا تغويتته اتوم اسبانياويان غزاتي دحرن امبراطوريا أزتيك مدمساسوم تنفاسن مملاسكوا دو ايبولون بؤو ناب كل أنفتات نايده ساسن تقاطعارن عمامهم قصلوو اتم قداموت مراحتي ناي ماكلاي أمريكا مالت ناي أزتيك ناي تولتيك ناي مايا مراحتي نمالتو كوا كاب زلو ندوبوب زلو ناي لوم دوب أمريكا مهلاون ايفولتون يمنيروم سلازو خونه نلعل 2 عامتات زخونه تبقسو كي وسوديوم صنيحهم دهرم تحاز مكسيكو 10 عامتات تاب زي ملئك زينا فرانسيسكو بيزارو اب دوب أمريكا نإمبراطوريا إنكا رخيبو اب شحن 532 عامة مرس سعارو سب أزتيكن إنكان بزعبات اب كبابي زول هزبي فعاران تزنبرو ممو اسبانياويان غزاتي اب غروبابتهم زورودو ومكران تزفلطو نيروم نورار غزات اسبانيا بزحاشة تقداسنت تخلاخيلوم ممكتوو كافلما قعزو كولومبوس ناب أمريكا شحن 492 عامة مرت كساب كورتيز اب مكسيكو اغرو زنبر اللعلت شحن 519 اب زنبر غزي اسبانياويان السفح ناي كاريبيان دسيتات تقاطعيروم سنسلت ناي مغزاتي اقيموم نبرو نتوم تسعرو دقبات اذن غزاتات غهن اسات كونهم بعزيوم سو ساعاتن نحسيا زيبلو من غزاتي ببتر حصيننا تغزؤ باروت كوينوم اب غودا غد معدنن سفاحت حرشاتاتن كسرحو يقدودو نبرو قروب ناي تعاوم ملكع زرعي ودبات بزي محرات يقتل نبره سلازو خونه مبزحتهم دقبات حزبتات بتصنكر بارنتن اتن مراخب نايتوم غزاتي تماليون او بزمصا تبالع احماماتن قلطيفوم تعربدو اوشت 10 عامتات دارغا خمزلوت نبار حزبي كاريبيان صنته غزات اسبانيا نتهاغواف كاب افريقا بزچوي ومباروت كتكو جمرو ازي مطفع زرئي
ኣብ ድርኩኺት እምባራጦርያ ኣስቴክዩ ተኻይዱ ይኹን እምበር ኮርቴዝ ኣብ ምብራቓዊ ገማግም ናይቲ እምባራጦርያ ክወርድ እንከሎ ኣስቴካውያን ብዛዕባ እቲ ኣብ ጎረባብቶም ዝተፈጸመ ምጽናት ሓንቲ ኣፍልጦ ይነበሮምን ምምጻእ ናይቶም ስጳኛውያን ገዛእቲ ልክዕ ካብ ጠፈር ዝመጸ ወራሪ መሲልዎም ቅድሚ ሽዑ ኣስቴካውያን ንኹላ ዓለም ከም ዝፈልጥዋን ንመብዛሕቲ ኣኸኣ ባዕሎም ከም ዘመሓድርዋን እዮም ዝኣምኑ ነይሮም ካብ ግዝኣቶም ወፃኢ ከምዞም ስጳኛውያን ዝበለ ፍጥረት ክነብር ከም ዝኽእል ግምት ኣይነበሮምን ኮርቴዝን ሰዓብቱን ኣብዚ ሎሚ ቬራ ክሩዝ ዝበሃል ገማግም ምስ በጽሑ እዮም ኣስቴካውያን ንፈለማ እዋን ርዮሞም ዘይፈልጡ ዓይነት ሰባት ርእዮም ኣስቴካውያን እንታይ ከም ዝገብሩ ሓርበቶም ዘይከምቶም ኣቐዲሞም ዝፈልጥዎም ሰባት እዞም ባዕዳውያን ሕብሪ ቆርበቶም ጻዕዳ ምዃኑ ገረሞም ገጾም ብዘይተኣደነ ጸጉሪ ማለት ጭሕሚ ዝተሸፈነ እዩ ናይ ገሊኦም ጸጉሪ ርእሲ ናይ ፀሓይ ሕብሪ ከም ዝመስል ኣስተውዓሉ ክጨኑ ኸኣ መዓት እዮም ናይዞም ጓኖት ነገራዊ ባህሊ ኸኣ ካልእ መስደመም እዩ ኣስቴካውያን ኣቐዲሞም ክርእይዎንስ ይትረፍ ገሚቶሞን ዘይፈልጡ ኣዝዩ ዓብ መጠን ብዘለዎን መራኽብዮም መጺኦም ኣብ ልዕሊ ገዘፍትን ዘፍርሑን እንስሳታት ተወጢሖም ልክዕ ከም ንፋስ ይጋልቡ ካብ ብሓጺን ዝተሰርሐ በትሪ በርቅን ነጎዳን ከውፅኡ ይኽእሉ ዘንጸባረቕ ነዋሕቲ ጉራዴታትን ዘይብሳዕ ዋልታታትን ዝሓዙ እዮም ምስቲ ንሳቶም ዝሓዝዎ ካብ ዕንፀይቲ ተጸርበ ሻፍሻፎ ምስ ኣናጻጸርዎ ተስፋ ምቑራጽ ተሰምዖም እረ ገለ ካብቶም ኣዝቴካውያንሲ ኦይ እዚኦምሲ ኣማልኽቲኦም ዝኾኑ በሉ ገሊኦም ከዓ ኣይፋል ሓደ ዋጋንንቲ ወይ ድማ መንፈስ ናይ ምዉታት ዝለበሱ ወይ ከዓ ሓያላት ጠንቆልቲኦም ዝኾኑ ኢሎም ተኸራኸሩ ኣብ ክንዲ ዘለዎም ሓይሊ ተጠቒሞም ነቶም ገዛእቲ ስጳኛውያን ኩስትር ዘብልዎም ክመያየጡን ክከራኸሩን ላህዘ ዝበሉ እቲ ዘርእይዎ ዝነበሩ ክስተት ምህዋኽ ዘድልዮ ኮይኑ ኣይተሰምዖምን ቅድሚ ዝኣገረ ኮርቴዝ ሒዝዎም ዝመጸ ስጳኛውያን ካብ 550 ዝበዝሑ ይነበሩን 550 ሰባት 1,000,000 ህዝቢ ዘለዎ እምባራጦርያ እንታይ ከይገብርዎ እዮም ኮርቴዝ እውን እንተኾነ ብዛዕባ ኣስቴካውያን ብዙሕ ኣፍልጦ ኣይነበሮን ይኹን እምበር ንሱን ሰዓብቱን ኣብ ልዕሊ ጸላእቶም ኣገዳሲ ጸብለልታ ሒዞም ነበሩ ኣስቴካውያን ንምምጻእ ዞም ገለ ዝመስሉ ጨነውቲ ጓኖት ዘዳሉ ተመክሮ ይነበሮምን ስጳኛውያን ግን መሬት ዛጊት ዘይፈለጥዎ ናይ ሰባት ግዝኣታት ከም ዘለዋ ይፈልጡ ነይሮም እዮም ካብኦም ዝሓሸ ካልእ ንዘይፈልጡ ጓና መሬት ክወርር ዝኽእል ተመክሮ ዝነበሮ ግን ኣይነበረን እቶም ናይ ሽዑ ኣውሮፓውያን ወረርቲ ከምዞም ዘመናውያን ናይ ኣውሮፓ ሊቃውንት ማለት ሳይንቲስት ኣብ ዘይፍለጥ ነገር ምኑቓት ባህ ዘብሎም እዮም ነይሮም ስለ ዝኾነ ኣብ 1519 ዓመተ ምህረት ኮርቴዝ መልሕቕ መርከቡ ኣብቲ ፀሓይን ሑፃን ዝበዝሖ ገማግም ምስ ደርበየ ንቕድሚት ካብ ምስጓም ኣይተማትአን ልክዕ ኣብ ሳይንስ ፊክሽን ካብ ዝርከብ ጠፈር ከም ዝወርዱ ጓኖት ንሱን ሰዓብቱን ካብታ ዘምጻኣቶም መርከብ ክወርዱ እንከለዉ ነቶም ተደኒቖም ዝርእይዎም ዝነበሩ ደቀባት ብሰላም ኢና መጺና ናብ መራሒኹም ኣብጽሑና በልዎም ኮርቴዝ ካብቲ ዓብ ንጉስ ስጳኛ ዝተላእከ ሰላማዊ ልኡኽ ምዃኑ ኣብርሂቡ ምስ ንጉስ ናይ ኣስቴክ ሞንቶዙማ ካልኣይ ዲፕሎማስያዊ ዝርርብ ክገብር ከም ዝደሊ ሓተተ ግደ ሓቂ ኩሉ ትዝበሎ ውፁ ሓሶት እዩ ነይሩ ኮርቴዝ ነፃ ተበግሶ ዝወሰዱ ሱሱዓት ዳህሰስቲ እዩ ዝመርሕ ነይሩ እምበር ንጉስ ስጳኛ ብዛዕባ ኣስቴክ ይኹን ንባዕሉ ንኮርቴዝ እውን ኣይፈልጦን እዩ ነይሩ ብዝኾነ ኮርቴዝ መራሕትን ምግብን ተዋሂብዎ ናብቲ ዓባይ መዲና እምባራጦርያ ኣስቴክ ቴኖችችትላ ገስገሰ ኣስቴካውያን እቶም ጓኖት ናብ መዲናኦም እናገስገሱ ትሚሎም ረኣይዎም ኣብ መወዳእታ ኸኣ ነቲ መራሒ ጓኖት ብኽብሪ ዓጂቦም ምስ ንጉስ ነገስታት ሞንቶዙማ ካልኣይ ኣራኸብዎ ኣብ መንጎ ዝርቦም ኮርቴዝ ነቶም ሓፂን ዝዓጠቑ ስጳኛውያን ምልክት ምስ ገበረሎም ነቶም ኣብ ሸፍሻፎት ዝተወተፈ በሊሕ እምኒ ጥራይ ተዓጢቖም ዝነበሩ ሓለውቲ ንጉስ ሞንቶዙማ ሓረድዎም እቲ ብኽብሪ ዝተቐበልዎ ጋሻ ንተቐበልቱ እስራት ገበሮም ኮርቴዝ ሽዑ እኳ ነቲ ንጉስ እንተማርኾ ኣብ ዘይፈልጦ መሬት
بأشحات استقطعوا وتعدراتن مليونات حزبن تخبيب ስለዝነበረ ኣብ ሓደጋ ኣተወ ኣብ ትሕቲኡ ዝነበሩ ሒደት ኣማይት እስፓኛውያን ጥራይ ኮይኖም እቲ ዝቐረበ ሓይሊ መንግስቲ እስፓኛ ኣሽሓት ማይላት ርሒቑ ኣብ ዝርከብ ኩባ እዩ ዝርከብ ነይሩ ኮርቴዝ ንንጉስ ሞንቶዙማ ኣብቲ ቤተ መንግስቱ ጆሆ ገይሩ ሓዞ ንኸምስል ግና እቲ ንጉስ ናፃን ገባርን ሓዳግን ክመስል ኣብ ቤተ መንግስቱ ናብ ዝናብትን ክብል ኣፍቂድሉ ነበረ ብማዕዶ ንዝርኢ እቲ ብግሽነት ዝመጽእ ኣምባሳደር እስፓኛ ከም ዝኾነ ጋሻ ጎዳይ ጎዳ ዘብል ሕያዋይ ነበረ እምባራጦርያ ኣስቴክ ኣመናም እኩል ብምንባሩ እቲ ዘጋጠመ ኩነታት ጨርሹ ኣልመሶ ሞንቶዙማ ነቲ እምባራጦርያ ባዕሉ ይመርሖ ከም ዘሎ ምውሳእ ቀጸለ ልሂቃን ኣስቴክ እውን ምእዛዞም ቀጸሉ ማለት ብኢድ ኣዙር ኮርቴዝ እዩ ዝእዝዞም ነይሩ ኩነታት ከምዚ ኢሉ ንኣዋርሕ እናቐጸለ ከሎ ኮርቴዝ ንሞንቶዙማን ዓጀብቱን ፈትዮም ክሳብ ጸልኡ መርመሮም ካብቶም ናይ ባዕሉ ሰባት ኣብ ኩሉ ተኸባቢ ንዝረብ ቋንቋ ትርጅማን ዝኾኑ ሰባት ኣሰልጠነ ብዘይካዚ ናብ ኩሉ ኣንፈታት ናይቲ እምባራጦርያ ዳህሳስ ዝገብሩ ጭፍራታት እስፓኛውያን ኣዋፊሩ ንኹሎም ቶም ቀቢላታት ህዝብን ከተማታትን ኣጽኒዑ ነበረ ኣብ መወዳእታ ግና ልሂቃን ኣስቴክ ኣብ ልዕሊ ንጉስ ሞንቶዙማን ኮርቴዝን ዓሚጾም ሓድሽ ንጉስ ብምምራጽ ነቶም እስፓኛውያን ካብታ መዲና ኣሳጎግዎም የግዳሽ ሽዑ ነቶም እስፓኛውያን ኣብቲ ንግስነታዊ መዋቕር ጸንሐ ብዙሕ ነቓዓት ተጋሂዱሎም ነበረ ኮርቴዝ በቲ ክሳብ ሽዑ ዘዋህለሎ ፍልጠት ነቲ ነቓዓት እናወሸለ ብምግፋሕ ነቲ እምባራጦርያ ካብ ውሽጡ ከም ዝጋማማዕ ገበሮ ንብዙሓት ካብ ዜጋታት ናይቲ እምባራጦርያ ኣብ ጎኒ ኮይኖም ንልሂቃን ኣስቴክ ንኽዋግኡ እእመኖም ዜጋታት ኣስቴክ ኣብ መፈንጠራኡ ወደቑ ንልሂቃን ኣስቴክ ይጸልእዎም ነበሩ ብዛዕባ እስፓኛውያን ኮነ ኣብ ካሪቢያን ዝፈጸምዎ ጽንተት ግን ዋላ ሓንቲ ኣፍልጦ ኣይነበሮምን ስለዝኾነ ብሓገዝ እስፓኛውያን ንኣርዑት መግዛእቲ ኣስቴክ ክሰብሩ ዝኽእሉ መሰሎም ድሕሪ ምውጋድ መሪሕነት ኣስቴክ እስፓኛውያን ኣብ ቦትኦም ክትክኡ ከም ዝኽእሉ ኣይገመቱን ኮርቴዝን ውሑዳት ሰዓብትን ሽግር ክፈጥሩን ተጀሚሮም በቐሊሉ ክንጭፍልቖም ንኽእል ኢና ኢሎም ሓሰቡ ስለዝኾነ እዞም ኣብ ልዕሊ መንግስቶም ዝዓመፁ ህዝቢ ዓሰርተታት ኣሽሓት ዝቝጸር ሰራዊት ኣብ ጎኒ ኮርቴዝ ኣሰለፉ ብናቶም ሓገዝ ኮርቴዝ ንቴኖ ቺቲትራላን ብምኽባብ ኣንበርከኻ ዝኸበርኩም ተኸታተልቲ ሞዛይክ ባህሊ እሞኸ ዘኪርካ እንታይ ኣምጻእካ ከም ትብሉ ይስሓትኮን ካብዝን ላዕሊ ቅጽል ግዜ ስለ ዘይፈቕደለይ ግና ኣብ ካልኣይ ክፋል የራኽበና ወድሓንኩም
حداس مصحف أب عدقا قيح تباروت صوانا بركوت تاريخنا مؤكوت مخانو اتمسكر تحستقى مبقولاويت مصحف قيح تباروت بعبد السلام محمد سعدا أنطلطالي الزناتوا نفقرن تلمتن بدهون سدتن تثبيتن كوننتن أعمقا اتقلص لبولد مصحف قيح تباروت قدم حجي بزغرما مصحفتي زحل كيناتن فداين قبل بنببت زحدره افلمتات هاجرنا 10 زنبره عبد السلام محمد سعدا انه زانتهم بتقولوا بوحلول اجلالصا تقبلوا يبل قيحت باروت بقليلو ونينكم كتحقسوا نسلومي احتم تتوكسوا وي بز ادراشا اما العالم كترخبوا تخلو قيحت باروت بعبد السلام محمد سعدا I'm